ሰላም ሰላም ተኸታተልቲ ከመይ ቀኒኹም ከመይ ኣለኹም ከምዚ ገይረው ካብ ዝሰርሕ ነዊሕ እንዲ ኮይኑ ገዲፍዮ ብጣዕሚ ስኢንን ኣጋጣሚ ካልእ ቪድዮታት ገለ ይሰከልቀኒ ማለት እዩ። ሕጂ ግን ከም ቀደመይ ተመሊሰ ኣለኹ ንዓኹን ሓደ ሓደ ከርእየኩም ክፍትኒ ብቪድዮ መልክዕ ማለት እዩ። ክሳብ መጨረሽታ ተኸታተላኒ። ከምዚ ትሪኦ ዘለኹም ብዙሕ ነገራት ቪድዮ ብደረቕ የርእየክን ኣለኹ። ሕጂ ከዓ ብካሜራ ማለት ብቪድዮ ማለት እዩ ከርእየክን እየ። እዚ ዓይነት መፃወቲ ኣበየናይ ማርኬት ንረኽቦ እንድሕር ኢልክን ኣብ ሮዝማን ኣብ ጀርመን ዘለኹ ብፍላይ ኣብ ሮዝማን ኣለክን ኣነ ብጣዕሚ እንደፈትየዮ ካልእ ደለ ዝኣተኹስ እዚ ምስ ረኣኽዎ ዘይሓሰብክዎ ቪድዮ መሊአ ማለት እዩ። እዚ ሊጎ ብፍላይ ነዞም ቆልዑ ዕብይ ዝበሉ ኣብዚ ገዛ ቅድሚ ሕጂ ቪድዮ ኣርእየክን ነረየ ኣብዚ ገዛ ኣለና ኣነ ንጥቀም ኢና ብጣዕሚ ቢዚ እዩ ዝገብሮም ግዜ ትበሃል በቃ ዝወስደለን ግዜ ብጣዕሚ እዩ ግዜ ዝወስደሎም እቲ ግዜ ወስደለን ክብለክን ከለኹ ደቀቕቲ ስለ ዝኾነ ንኣሽቱ ቆልዑ ትሕቲ ካብ 0 ክሳብ 3 ዓመት ኣይፍቅደሎምኒ ናቶም ኣለዎም ዝፍቀዶም እቶም ካብ 3 ንላዕሊ ዘለዉ ግን ከምዚ ዓይነት ገዚእኻ ብጣዕሚ ክፃወቱ ይኽእሉ እዮም ግዜኻ ብጣዕሚ እዩ ዝወስድ ስለዝኾነ ከም ዝበልኩኹም ንዓኣቶም ቢዚ ዝገብሮም በቃ ግዜ ትበሃል ንዓኻ ከማን ተዛሪብከዮም ከማን ኣይሰምዑ ካበይ ናበይ እንዳበሉ ንዕኡ ክደልይዎ እቲ ከጋጣጥሙ ማለት እዩ። ከምዚ ዓይነት ብፊዮሪ ዓይነት ይሰርሕዋ ኣብቲ ውሽጢ ናቱ ኣብቲ ባኮ ማለት እዩ እቲ ውሽጢ ከመይ ጌርካ ትሰርሖ ነናቱ ፕላስቲክ እዩ ሒዙ ዝፀንሕ ነናተን እተን ዝሰርሕወን ተቆፂረን ኣለዋ ኣብ ፕላስቲክ ማለት እዩ። እዛ ትሪኣ ዘለኹን ኣነ ሎማዓንቲ ዘይሓሰብክዎ ከይደ ቪድዮ መሊኡ ማለት ካልእ ናብ ቆፃራለ ዝወፅኹስ ኣብኡ ከለኹ ምስ ረኣኹ ንሮዝማን ምስ ኣተኹ እዚ ሪኦ ማለት እዩ። እዚ ሊጎ ንሕና ኣብ እንዳ ሊጎ ዝብል ዓብይ ከተማ ኢና ገዚእና ነርና ዝብዚ ገዛና ዘሎ ሎማዓንቲ ግን ንመጀመርታ ግዜ ረኺበዮ ኣብ ሮዝማን ማለት እዩ። ምስ ኣተኹ እስክንቲ ዘይርአን ትፈልጦ ኢኹም እንተን ዘይትፈልጦ ግን ከምዚ ብፍላይ በርስደይ ክኸውን ከሎ ዕብይ ዝበሉ ኣወዳት ወይና ኣዋልድ ብናቶም ፋርበ ካብዚ ገዚእኽናሎም ጊፍቲ ክትቦም ትኽእል ኣኽነ ኣነ ፅቡቕ ስለ ዝረኣኽዎ ማለት እዩ። ንወስድ እንዲና ክዳውንቲ መፃወቲ ዝኾነ ንዕኦም ደስ ዝብሎም ንፈልጦ ገዚእናሎም ንኸይድ እንዲና ግን ሓደ ሓደ ግዜ ከዓ ከምዚ ዓይነት ነቶም ቆልዑ ከዓ ብጣዕሚ ሕጎስ ይብሉ መፃወቲ ይኾኖም ማለት እዩ። ነቶም ዕብይ ዝበሉ ማለት እዩ ነቶም ንኣሽታት ናይ ንኣሽታት ትገዝኣሎም ነቶም ዓበይቲ ከዓ ከምዚ ሒዝክናሎም ክትከዳ ትኽእል ኣኽነ በታ ኣነ ዝረኣኽዎ ሎማዓንቲ ማለት እዩ። ኣብዚ ሮዝማን ኣትየ ፅቡቕ ኣይፀላእኽዎን ሓቂ ዘረባ እቲ ዋጋታት እውን ካብቲ ናይ ሊጎ ዝገዛእናዮ ኣብቲ ዓብይ ከተማን ኣብዚንዚ ኣይራኸብን ከይገርመክን ኣብዚ ሓይሽ ዋጋ ዋላ ኣብቲ ናይ እንዳ ሊጎ ዝገዛእናዮ ዓብይ ከተማ ብጣዕሚ ክኸብር መዓት እዩ ክሳብ 40 50 60 እዩ ንሱ ናይ ከምኡ ጥራይ መሸጢ እዩ ናይ ሊጎ ጥራይ መሸጢ እዚ ግን ናይ ሮዝማን ግን ናይ ቆልዑ እዩ ፓምፐር ዝመወልወሊ በቃ ናይ ምግቢ ናይ ቆልዑት ናይ ገዛ መፀራረይ ገለመታት ብዙሕ ዘለዎ እዚ ትፈልጦ ኢኹም ትፈልጦ ነተን ዘይትፈልጦ ግን ሪኢኹን እንድሕር ትፈልጣ ኮንኩን ፅቡቅ ዘይትፈልጣ እንድሕር ኮንኩን ግን ኣብ ከምዚኣት ኢኹን ክትገዝኣሎም ትኽእል ኣኽነ ንደቅኽን ንመሓዙትክን ደቆም ከዓኒ ጊፍቲ ሒዝክናሎም ክትከዳ ትደልያ ከዓ ራእዮም ከምዚ ዓይነት ገዚእኽናሎም ትከዳ ትኽእል ኣኽነ ንዕኦም ከዓ መዘከርታ እውይ ክስተ ዝገዘአትለይ ክስተ ዘምፃለይ እንዳበሉ ነቶም ቆልዑ ከዓ ኩሉ ግዜ ይዝክርዎም እዚኣ እኮ ክስተ ዘምፃለይ ዋላ ነታ ባኮ እንዳዘከሩ እዮም ይስቀል ከዓ ስለዝኾነ ሰሪሕካ ትሰቕሎ ኢኻ ንሓና ሕጂ ሰሪሓታ ግን ሰቒልናያ ኣብቲ ላዕሊ ሰቐልል ሌላትኒ ልቢያ ነራ ኣብ ዝሓለፈ ቪድዮ ሪእየክን ነይረ ሰቒላታ ኣብቲ መደቀስናታ ወሲዳ ኣብቲ ሲመርናታ ማለት እዩ ኣብኡ ኣንጠልጢላታ ኣላ ማለት እዩ። ከምዚ ገይሮም ድሕሪ ሰሪሖሞ መንጠልጠሊ ቦታ ኣለዎ መትሓዚ ኣለዎ ተንጠልጥሎ ትኽእል ካብቲ መደቀስናቶም ከምዚ ዓይነት መኪናታት ነቶም ወዳት ከዓ መኪና ብዝኒሄ ዝረኣዮ ብጣዕሚ ፅቡቕ ደስ ዝብለካ መዓት እዩ። ንዕኦም ከዓ ግዜኻ ይወስደሎም ማለት እዩ። እዚ ከዓ ናይቶም ንእሽ ዝበለ ቆልዑ ድቕቕ ዝበለ እቲ መፃወቲታት እዩ ሓደ ሓደ ገሊኡ ኣብ ናይ መሐንበሲ መፃወቲ ናይ ገሊኡ ኻኒ ኣብ ናይ ገዛ ማለት እዩ። ሎማዓንቲ ዘይሓሰብኩ ቪድዮ ቀሪፀ ማለት እዩ። ምክንያቱ እሲኮን ክንደልይ ከይደ ነርኢ ኣነ ዝኸድኩ እዘን ኣሕዋትና ምስ ሓረሳት ፀባ ምውፃእ ኣብየና ሞኒ ብፍላይ ነቶም ቦኳራት ማለት እዩ ኣብ ዲኤም ወይ ናብ ሮዝማን ትርከብ ነራ እታ ነገር ግን ሎማዓንቲ ኣጋጣሚ ኣይረኸብኳን እታ ቦታ ግን ከሪአክለ ምስየናይ ከም ትፀንሕ ማለት እዩ። ናብኡ ኢለ ከይደ ነረ ዘይሓሰብክዎ ግን ካልእ ስራሕ ሰሪሐ መፅአ ማለት እዩ።
زي ناي قلع مصاوتي كلكم تريد لهن ناي قلع ناي هصانات مالتي زي كراي نايتهم هصانات اسمات تلاليو እንዳው ጻሕፍት ባኮ ኣቲሎ ኩልቱ ኣብኡ ስእሊ ትሪኦ ዘለኻ መፅሓፍቲ ብጣዕሚ ፅቡቅ ናይ ሮዝማንሲ ክቡር ከማን ኣይኮን ተዋጋስ ድሓን ፅቡቅ እዩ እዚ ከዓ መፅሓፍቲ ማለት እዩ እዚ ከዓ ዝለጋገብ ፋሕተብሎሞ ሽዑ ትህቦ ነቶም ቆልዑ እቶም ቆልዑ ፃወቱ ካብዚ ቀፂልና ናብ ካልእ ከሪእክን ናብ ካልእ ቦታ ሒዘክን ክኸይድ እየ ተኸታተላና ንኽነ ሸር ላይክ ሳብስክራይብ ግን ኣይትረስዓ ምትብባዕኽን ኣይፈለየኒ ብፍላይ እዞም ዝገበርኩምለይ ሳብስክራይብ እንካላይ ከዓኒ ኮመንት ትፅሕፍለይ ካብ ልቢ እየ ዘመስግነኩም ቴንኪዩ እዚ ኩሉ ዓብዪ ናይ ሮዝማን ናይ ሓደ ማርኬት እየ እዚ ቪድዮ ዘርእየኩም ዘለኹ ዝለቃቐምክዎ ከይመስለክን ኩሉ እዚ ዘርእየኩም ዘለኹ ዓብዪ እዩ ዘሎ እባ ከዓ ሓንቲ ከዓ ረሲዕልክን እዘን ናይ በርስተይ ናይ ጥምቀት ገለመታት ስእልታት ኣብ ቴሌፎንክን እንዳመልእ ከምዝናተይ ዘሸግረክን ሰባት ኣለኹም ዶ ኣነንካ ተሸጊረ እንደ ጎጎል መሊኡ ደምስስ ዶ ገለ ጂጋባይት ግዝእ ዶ እንዳበለ ብጣዕሚ እንደሸጊርኒ ነዚኣ እንታይ መፍትሒ ትናላትክን መሲልክን كيدكن كاب تليفون كن أب روزمان ويك أب دي إن كيدكن نعوم ندق خن مذكرتها ولا نعاخن يحسب بابيلكن سايزو أب دي هلكن رأيه كم زدلو خنو سايز يحسب كن أب ألبوم مقباري حشكن شعو زلو شعو تزيد ليكن دمسس تبلو ويك أنا فلاش ويك أنا ميمور تذكره أب تليفون كن نحكي نكن 10 شع دمسس لا بتعمي زي شجرك بتعمي زي شجرك أنا بتعمي أشجرن بقى في اللي حج يوتيوب لمس كفتكو ሓደ ደምስስ እናበለ ብጣዕሚ ይሸግርኒ ኤዲት ክገብር ከለኹ ብጣዕሚ ይሸግረኒ ማለት እዩ እተን ከም ዝናተይ ከዓ ዘሸግረክን ከም ኣገርክን ይሕፅብ ኣቢልክን ዘየድልየክን ስእልታት ድምፅስ ኣቢልክን እቲ ሜሞሪክን እቲ ናትክን ከዓ ጂጋባይት ናፃ ትገብሮ ኣብ ኤዲት ክትገብራ ከለኻን ክሕግዘክን እዩ እዚ ዝርእየኩም ዘለኹ ናይ መለዘይ ናይ ቆልዑ እዩ ናይ መለዘይ ክብለክን ከለኹ ናይ ምግቢ ክበልዑ ከለዉ ኣብ ክሳዶም ትገብራሉ እሞ እቲ ክዳኖም ኣይበላሾን ብጣዕሚ ፅቡቅ ላስቲክ እዩ ተጠቅሊሉ መጀመርታ እንታይ እዩ ኢኻ ትብል ኣይትፈልጦን ኢኻ ኣብቲ ስእሊ ግን ኩሉ ግዜ ስእሊ ክትርኢ ኣለክን ነቲ ስእሊ ኢኻ ክትፈልጦ እንታይ ምዃኑ እምበር መጀመርታ እንታይ ኢልካ እዚኣ ሕጂ ረኣያ ላስቲክ ናይ ባገን እያ እዘን ዓበይቲ ናይ ህፃናት ዝድቁስ እንድሕር ኮይኖም እታ ቀዳመይቲ ዝረኣኹ እታ ናይ 4 ቅርሺ እታ ኮፍ ዝብሉ ካብ 6 ወርሒ እንድሕር ኮይና ከዓኒ እታ ሓንቲ ላስቲክ ተጠቀማ ኣብ ዲኤ ማለክን ኣብ ሮዝማን ካለክን ማለት እዩ እዚ ከዓ ናይ ቆልዑ ናይ ምግቢ ናይ መውዓይ ማለት እዩ ዋጋ እዚኣ እኮ ክብር ኢላያ ኣነ እኮ ኣለኒ ብገዛይ ከምዚ ኣላትኒ ናይ ማርኬት ምግቢ ግን ስለ ዘይበልዑ ብዙሕ ኣይጥቀመላኒ እታ ተወትኒ ናብዛ ማርኬት ማለት እዩ ኣብዚ እያ ትፅንሕ ረኣያ እዚ ተርእየክን ዘለኹ ናይ ማሽን ዘንጡብ ምጥዋው ዝኣበይክን ቆልዑ ናይ ማሽን ካብ በዓል ኣማዞን ካብ በዓል ኦቶ ትገዝኣ ኣብዚ ይሓስረልክን ኣብዚ ናይ ሮዝማን ብጣዕሚ ሕሱር እዩ ዋላ ኣብ ዲኤም ኣለክን ኣብዚ ሓይሽቲ ዋጋ ማለት እዩ ኣብኣ ትርከብ ምስኣ ክፀንሓክን እያ ካብ ኣግዛኣ ኸነ ኣብ ጡብ ካልግብ ተብሎሞ ብድሕሪኡ ትቆልዓ ንዕኡ እንዳሰሓበ እቲ ጡብካ ከዓ እንዳለመደ ይኸይድ ማለት እዩ ድሕሪ ቁሩብ ግዜ ሽዑ ትገድፎ እቲ ቆልዓ ከዓኒ ነቲ ጡብካ ይልምዶ ማለት እዩ እዚ ከዓ ናይ ኣፍንጮም ዝዕበሱ ናይ ቆልዑ ማለት እዩ ኣፍንጮም ዝዕበሱ እንድሕር ኮይኖም ብጣዕሚ ዝዕበሱ እንድሕር ኮይኖም እዚ ኣብ ዲኤም ኣብ ሮዝማን ኣለክን ኩሉ ዘርእየክን ዘለኹ ኣብ ሮዝማን ኣትይኽን እንድሕር ስእሊ ወሲድክን እዚኣ ደሊና እንድሕር ልክነን ክሕግዛኽን ይኽእል ኣንተን ሰራሕተኛ ኣብኡ ዘለዋ ብጣዕሚ ንፋዓት ይሕግዛኻ እኔ እዚ ናይ ጥጦ ገለመለ መቀያየሪ ትፈልጦ ኢኹም እዚ እኳ ትፈልጦ እዚ ከዓ ናይቲ ናይ ኣፎም መትሓዚ ሽነል ዝበሃል እዚ ናይቲ ዓዲ ቋንቋ እዚ ኢደ ዘለ ዘርእየክን ዘለኹ ንዕኡ መእሰሪ ንኸይጠፍእ ኣባይታ ንኸይወድቕ ሓመድ ሒዙ ከዓኒ ናብ ኣፎም ከይበልዕዎ ኣብዛ ናይ ክሳዶም ኣንጠልጥል ተብላሎም እሞ ኣይተወድቕን እያ እቶም ዝበልዑ ቆልዑ ማለት እዩ እዚኣ እንዲኣትያትን ደጋጊመ ናብታ ቦታ ምልስ ኣለኹ ምእንታን ክትሪኣ ኣብኣ ክትፀንሓክን እያ ዝብላዓል ዘሎ ከዓ ናይ ኣፎም ስኒ ከውፅኡ ከለዉ ንዕኡ ይበልዕዎሞ ነቲ ግርፃኖም ዘሳሕዮም ንዕኡ ኣይንክስኻን እዮም ጥብካ ንዕኡ ይበልዕዎ መፃወቲ ናይ ህፃናት ዝኩሉ ብዚ ዘሎ ኣብ ሮዝማን ማለት እዩ በሉ ኣብዚ ገድፈኩም ሸር ላይክ ሳብስክራይብ ኣይትረሲዑም እቶም ሳብስክራይብ ከይገበርኩም ትሪኡ ዘለኹም ሳብስክራይብ ገበርኩም እቶም ሳብስክራይብ ዝገበርኩምና ከዓ ብልቢና ነመሰነኩም ብሩኽ መዓልቲ ይግበረልና ዘመሓተይ ሰስናዩ ኣብ ቀፃሊ ክሳብ ንረኸብ ሰስናዩ